راديو إرنا راديو إرنا كاب كتما باريس محلالة بإرتارن غازت إنياتا زدالو نتا راديو سلام كوبرا سمعتي لومي سولوس عسرا مسكرم كلتا شحن عسران كلتانيو ناي ساعات زي فنونا يفلمالو زينا كان قدمينا أرستاتنهو أوغندا مسرح داقم مزقبا سدتنياتات نحيالو إرتراوين سدرابيتات أكلابيتو فليلو أخ تشاينا بقرنا أفريقا ناب هاقرات زوبا عدت يكايدالو دبوب سودان بورت سودانن مومباسان بمرحرح ودب جيبوتي كتكم كم تدلي قليسا هذه إذاعة إرنا زينب زرزر መንግስቲ ዩጋንዳን ላዕለዋይ ኮሚሽን ስደተኛታት ሕቡራት ሃገራትን ዳግመ ምዝገባ ኣብታ ሃገር ናይ ዝነብሩ ስደተኛታት ክካየድ ብዘውፅዎ መምርሕ መሰረት ምዝገባ ኤርትራውያን ካብ 13 ክሳብ 16 መስከረም ተኻይዱ እቲ ብብዝሒ ኣባላት ስድራቤታት ተኸፋፊሉ ኣብ 3 መዓልታት ዝተኻየደ ምዝገባ ብቑዕ ምድላው ዘይተገብረሉ ኣብ ርእሲ ምዃኑ ንጹር ሓበሬታ እውን ስለ ዘይነበሮ ሓያሎ ስድራቤታት ከም ዝተኸላበታ ነዚ ሓበሬታ ካብ ካምፓላ ዝለኣኹ ወገናት ኣረድዮም ዕላማ እቲ ዝካየድ ዘሎ ዳግመ ምዝገባ ንጹር ኣይኮነን እቲ መስርሕ ንሓያሎ ኤርትራውያን ግዳያት ጉቦ ሰራሕተኛታት ክፍሊ ኢሚግሬሽንን ካልኦት ምስ ስደተኛታት ዝተኣሳሰራት ትካላትን ይገብሮም ኣሎ ከብሉ እቶም ወገናት ተቒሶም ንኤርትራውያን ብዘይ መእተዊ ቪዛ ናብ እትቕበል ዩጋንዳ ካብ ዝኣትዉ መብዛሕቶም ናብ ዓዶም ከም ዘይምለሱ ይፍለጥ እንተኾነ ኣብ ዩጋንዳ ክትጸንሐሉ ዝግባእ ግዜ 3 ወርሒ ጥራይ ምስ ምዃኑ ሓያሎ ካብቶም ኣብቲ ሃገር ንምትራፍ ዝወሰኑ ኤርትራውያን ብዘይ ሕጋዊ መንበሪ ፈቓድዮም ዝነብሩ ዕቑባ ዝሓተቱን ናይ ወፃኢ ሃገራት መስርሕ ዝጽበዩን ኤርትራውያን እውን እንትኾኑ ኣብታ ሃገር ጉዳያት ንምስላጥ ግቦ ምኽፋል ንቡር ተሪኦም ምዃኑ ይዝረበሉ ኣብ ዩጋንዳ ኣስታት 1.5 ሚልዮን ስደተኛታት ክህልውን ከለዉ መብዛሕቶም ዜጋታት ኮንጎን ደቡብ ሱዳንን ምዃኖም ብ9 መስከረም ዝወፀ ጸብጻብ ሕቡራት ሃገራት የመልክት መብዛሕቶም እቶም ስደተኛታት ኣብ ማዕስከራት ዘተዓቕብዮም ከም ዜጋታት ኤርትራን ኢትዮጵያን ዝኣመሰሉ ስደተኛታት ግና ኣብ ከተማታት ብፍላይ ድማ ኣብ ካምፓላ ዝነብሩ ኮይኖም ብዙሓት ካብኣቶም ንኣሽቱ ንግዳዊ ትካላት ብምኽፋት ህይወቶም ይመርሑ ፍሉይ ልኡኽ ቻይና ኣብ ቀርኒ ኣፍሪቃ ኣምባሳደር ዢቢንግ ኣብ ሃገራት ዞባ ዑደት የካይዳሎ ኣብ ለካቲት 2022 መዝነት ካብ ዝቕበል ንካልኣይ እዋኑ ዘካይዶ ዘሎ ናይ ሰሙን ዑደት ብኤርትራ ዝፈለመ ኣምባሳደር ቢንግ ምስ ፕረዚደንት ኢሳያስ ብምርኻብ ኣብ ክልተ ኣብ ዝምድና ቻይናን ሃገራት ዞባን ከምኡ ድማ ቻይና ኣብ ምርጋእን ፀጥታን ዞባ ከተበርክቶ ትኽእል ግደን ተመያይጡ ኣብ ጅቡቲ እውን ምስ ሚኒስተር ጉዳያት ወፃኢ ማሕሙድ ዓሊ ዩሱፍ ብምርኻብ ኣብ ተመሳሳሊ ዛዕባ ከም ተዘራረበ እቲ ሚኒስተር ኣብ ትዊተር ኣብ ዘርግሖ ሓበሬታ ኣፍሊጡ ፍሉይ ልኡኽ ቻይና ኣብ ተመሳሳሊ ዛዕባ ንምዝታይ ዑደቱ ናብ ካልኦት ሃገራት ዞባ ክቕፅል እዩ ኣብዚ ዞባ ረብሓታታ ንምዕዋት ምስ ኣሜሪካን ሃገራት ኤውሮጳን እትጫረስ ዘላ ቻይና ኣብ ወርሒ ሰነ 2022 ዋዕላ ሰላም ቀርኒ ኣፍሪቃ ምትእንጋዳ ይዝከር እንተኾነ መንግስቲ ኤርትራ ኣብቲ ዋዕላ ኣይተሳተፈን ኣገልግሎታት ወደብ ንምርካብ ተጸጊማ ከም ዘላ ትግለጽ ደቡብ ሱዳን ኣብዚ እዋን እዚ ናብ ጅቡቲ ምቁማታ ሰበስልጣን ሃገር ሓቢሮም ንምርጋፍን ምጽዓንን ዘገልግል ኣስታት 12,000 ትርቢዒት ሜትሮ መሬት ኣብ ጅቡቲ ዓዲጋ ከም ዘላ ዝገለጸት ደቡብ ሱዳን ካብ ወፃኢ ሃገራት ንትእትዎ ይኹን ናብ ወፃኢ እትልእኮ ነገራት በዚ ወደብ ንምጥቃም መዲባ ምህላዋ ኣረጋጊጻ ወደባት ሱዳን ታንዛንያን ኬንያን በብእዋኑ ክትጥቀመሉ ጸንሐት ደቡብ ሱዳን ቤት ምኽሪ ንግዲ ሃገር ናይ ወደብ ኣማራጺታቱ ጅቡቲ ክትከውን ቀድሚ 2 ዋርሕ ምሕጽንታ ኣቕሪቡ ምንባሩ ተመልኪቱ ሚኒስተር ነዳዲ ደቡብ ሱዳን ፖት ካንግ ሾል ወደባት ፖርት ሱዳንን ሞምባሳን ኢና ክንጥቀም ጸኒሕና ሕጂ ግና ናብ ጅቡቲ ክንግዕዝ ወሲና ኣለና ክብል ወግዓዊ መግለጺ ከም ዝሃበ መርበባት ዜናት ሃገር ጠቒሰን እዚ ውሳኔ ኣብ ግብሪ እንተውዒሉ ዘይተጻረየ ነዳዲ ደቡብ ሱዳን ብመንገዲ ጅቡቲ ናብ ዕዳጋ ዓለም ክቐርብ እዩ ደቡብ ሱዳን ድማ ካብ ወፃኢ ትሽምቶ ዘበለ ኩሉ ብወደብ ጅቡቲ ከተእትወያ ወደብ ሞምባሳ ምጥቃም ካብ ቀንዲ ዓማዊል ኬንያ ዝኾነት ደቡብ ሱዳን ናብ ጅቡቲ እንተግዒዛ ንኬንያ ዓብዪ ቁጠባዊ ሃስያ ምዃኑ ተንተንቲ ይረዱ እንተኾነ ደቡብ ሱዳን ወደብ ጅቡቲ ንምጥቃም ናይ ግድን ብኢትዮጵያ ክትሓልፍ ስለ ዘለዋ ካልእ ዝዓበየ ብድሆ ከም ዝኾና እቶም ተንተንቲ ብተወሳኺ ይእምቱ ምስ ደቡብ ሱዳን ዝዳወብ ክልል ቤንሻንጉል ጉሙዝ ናይ ኢትዮጵያ ተደጋጋሚ እዋን ምፍራጥ ፀጥታ ዝተራእዮን ሓደ ካብ ናይ ግጭት ዞባታት ሃገር ምዃኑን ይፍለጥ ከእብራት ሰማዕቲ ዜና ተዛዚሙሎ